ወላ ከልዕል ትገብሮ ንሓደ ሰብ ባዕልኻ። ኤክስትሪም ዝበሃሉ ኣብ ዓለም ሕብረተሰብ ብዘውርደሎም ጭቆናን ተነጽሎን እዮም ዝምስረቱ። ካብ ሰማይ ኣይመጹን። ኣብ ባህሎም፣ ኣብ ርእይቶኦም፣ ኣብ መንነቶም፣ ኣብ ሃይማኖቶም፣ ኣብ ኩሉ ነገር ዝወርዶም ተነጽሎ ንሱ። ኤርትራዊ ገና ሓዊ ከልዕል ይኽእል። ብመን እንተልካኒ፣ በዚኦም ደገፍትን መንግስቶም። ንሬሳና እኮ እዮም ህግደፍ። ንሬሳናሲ ተቃዋማይ ድኻ ደጋፋይ፣ ኤምባሲ ተጠሊዑ። ነዚ ሬሳ ዝፈትሽዎ፣ ደጋፋይ ዲ ተቃዋማይ፣ ትግራዋይ ዲ ኤርትራዊ፣ ሬሳ ዝፍትሹ እኮ እዮም። ደንጎላ ተደርቢናሉ፣ እምኒ ተደርቢናሉ፣ ኣብዚ ዘብጽሕዎ ባዕላቶም እዮም ነዚ ነገር። ንዒድናዮ፣ ንዘራረብ፣ ኣብ ሓደ ጣውላ ንረዳዳእ፣ ዓዲ ተዘራሪብካ እያ ትስራሕ። ዝቃወም ዘሎ ሰብ ርእይቶኻ ይበልዎ። ዝቃወም ዘሎ ሰብ መሰልካ ይበልዎ። ንሕና ኢሎም ኣምሓራ ኢሎም 10 ምስ ኣምሓራይ ምስ ተፋተው ትግራዋይ ኢሎም።